ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 25 ነሓሰ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። መውልድ ኣነቢ ናይ ዓመት 1448 ሂጅርያ ሎሚ ብልዑል መዓርግ ተኸቢሩ። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባታት ተሰነይን ሃይኮታን ብተሳትፎኩም ዝትግበሩ ዘለዉ መደባት ልምዓት ተዓዚቡ። ኣብ ምምሕዳር ከባቢ ደቂ ዓንዱ ንኡስ ዞባ ዒላ በርዕድ ትካላት ትምህርትን ጥዕናን ይህነጻ ኣለዋ። ህንድን ሩስያን ኣብ ምምዕባል ቁጠባ፣ ንግዲ፣ ሕርሻ፣ ባህሊ፣ ስነ ፍልጠትን ቴክኖሎጂን ዘተኮረ ስምምዕ ከቲመን። ዮርዳኖስ ምስ ቻይና ዝጸንሓ ኩሉ መዳያዊ ዝምድና ንምስፋሕ ከም እትሰርሕ ኣፍሊጣ። ሩስያ ኣብ ምምዕባል ጽላት ምክልኻል ዘተኮረ መጽናዕቲ ከም እተካይድ ዝገለጸታ ሳተላይት ከም ዝወንጨፈት ሓቢራ። ናብ ዝርዝሩ ክንሰግር፣ መውልድ ኣነቢ ናይ ዓመት 1448 ሂጅርያ ሎሚ 25 ነሓሰ ብልዑል መዓርግ ተኸቢሩ። ኣብ ኣስመራ ንዝተኻየደ ስነ ስርዓት ዝምልከት ጸብጻብ ተዳልዩ ኣሎ። ፍርቱና ዓንዶም ከተቕርቦ እያ። መውሊደ ነቢ ሎሚ 25 ነሓሰ 2026፣ ማለት 12 ረቢዕ ኣልኣወል 1448 ሂጅርያ ብልዑል መዓርግ ተኸቢሩ። ኣብ ኣስመራ ሜዳ ጃምዕ ኣልኹላፋ ኣራሺድን ኣብ ዝተገብረ፣ ላዕለዎት ሰበ ስልጣን መንግስትን ግንባርን፣ ኣምባሳደራትን ዲፕሎማሰኛታትን፣ ከምኡ እውን መራሕቲ ሃይማኖት ክርስትናን ምእመናንን ዝተረኽቡሉ ስነ ስርዓት፣ ኣቦ መንበር ጉባኤ እስላም ኣውቃፍ ከተማ ኣስመራ ኣቶ መሓመድ ብርሃን ዓጣ ንታሪኻዊ ኣገዳስነት ናይቲ በዓል ዝገልጽ ቃል ሂቦም። ሙፍቲ ኤርትራን ኣቦ መንበር ላዕለዋይ ባይቶ ኢፍታእን እስላማዊ ጉዳያትን ኤርትራን መውላና ሳልም ኢብራሂም ኣልሙኽታር ብወገኖም፣ ኣብ ውሽጢ ሃገርን ወጻእን ንዝርከብ ህዝቢ ኤርትራ የውሃና ድሕሪ ምባል ኣብ ዝሃብዎ ኣብ ስነ ምግባር ዘተኮረ ኹጥባ፣ ግዜ ዘምጽኦ መራኸቢታት ኣብ ክንዲ ኣብ ጠቓሚ ነገራት ዝውዕል፣ ብገለ ውልቀ ሰባት ብስም ሃይማኖትን ካልእን መሳርሒ ጽልኢ፣ ዘርግን ዕንወትን ኮይኑ ምህላዉ ብምጥቃስ፣ ኩሉ ከለልዮን ክጎርሓሉን፣ ብቐንዱ ድማ መንእሰያትን ቆልዑን ክጥንቀቑን ንቕሓቶም ከበርኹን ተላብዮም። حيث يستغل البعض وسائل حديثة جعلت العالم قرية واحدة، وبدلا من استغلالها لما فيه نفع الناس، تحولت على أيدي البعض وسائل للتفريق والتنفيس عن حقد دفين وأمراض نفسية. وبعضهم يستغل الدين ويتاجر به لبث الكراهية، والدين منه براء، فلا يوجد دين يدعو إلى الكراهية. فيجب علينا جميعا الانتباه، خاصة الشباب والأطفال. መውላና ሳልም ኢብራሂም ኣስዒቦም፣ ህዝቢ ኤርትራ ነቲ ብደም ስዉኣት ደቁ ዝተደረዐ ስኒቱን ሓድነቱን፣ ከምኡ እውን ሕውነቱን ምክብባሩን ኣደልዲሉ ክዕቅብን ክሕሉን ረዚን ሓላፍነት ከም ዘለዎ ኣገንዚቦም። እቲ ጽምብል፣ ተመሃሮ ኸልዋታት ቁርኣን ከተማ ኣስመራ ብዘቕረብዎ ኣናሺድ፣ ማለት መዛሙር፣ ከምኡ እውን ጉጅለታት መዳይሕ ብዘቕረብዎ መሰናድኦታት ማዕሪጉ ነይሩ። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባታት ተሰነይን ሃይኮታን ኣብ ዝርከባ ዲጋታት ዝካየድ ዘሎ መስርሕ ምፍራይን ምግፋፍን ዓሳታት ተዓዚቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብ22 ነሓሰ ኣብ ንኡስ ዞባ ሃይኮታ ምምሕዳር ከባቢ ፌስኮ እትርከብ ዲጋ ፋንኮ ጽሙቕ፣ ከምኡ እውን ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮ እትርከብ ዲጋ ፋንኮ ራዊ ብምብጻሕ፣ ብማሕበር ተራድኦ ገፈፍቲ ዓሳ ንዝካየድ ዘሎ መስርሕ ምግፋፍ ዓሳ ተዓዚቡን ምስ ኣባላት ማሕበር ዘትዩን። ሓላፊ ጨንፈር ሃብቲ ባሕሪ ኣቶ ብርሃነ መብራህቱ ኣብ ዝሃቦ መግለጺ፣ ምስ ሚኒስትሪ ሕርሻን ኮርፖሬሽን ዘራእትን ጥሪትን ብምትሕብባር ኣብ 2018 ኣብ ሽዱሽተ ዲጋታት ዓሳታት ናይ ምርባሕ መደብ ከም ዘበገሰን ማሕበር ተራድኦ ገፈፍቲ ዓሳ ከም ዘቖመን፣ ከምኡውን ንኣባላት ማሕበር ስልጠና ብምውዳብን ናውቲ ምግፋፍ ዓሳ ብምዕጣቕን ንስራሕ ከም ዘበገሰ ገሊጹ። ኣምባሳደር ማሕሙድ ብወገኑ፣ ኣብቲ ዞባ ዝርከብ ዲጋታት ኣብ ልምዓት መስኖኣዊ ሕርሻን ምስሳን ሃብቲ ጥሪትን ልዑል ኣስተዋጽኦ ይገብራ ከም ዘለዋ፣ ዓሳታት ዝተዘርኣለን ድማ ኣብ ምውሓስ ቀረብ መኣዛዊ ምግቢ ዝህልወን ተራ ቀሊል ከም ዘይኮነ ብምጥቃስ፣ ኣባላት ማሕበር ብዝሓየለ ውዳበ ክነጥፉ፣ ምምሕዳራት ድማ ክተሓባበርዎም ኣዘኻኺሮም። ኣመሓደርቲ ንኡስ ዞባታት ተሰነይን ሃይኮታን ድማ ነበርቲ ኣብ ተጠቃምነትን ዕቃበን ናይተን ዲጋታት ተሳትፎኦም ከዕዝዙ ኣተሓሳሲቦም። ኣባላት ማሕበር ተራድኦ ገፈፍቲ ዓሳ ብግዲኦም ብዝረኸብዎ ናይ ስራሕ ዕድል መነባብሮኦም ይመርሑ ከም ዘለዉ ብምግላጽ፣ ምእላይ ኣብ ዲጋታት ዘሎ ድበት ብጉልበት ሰብ ክዕመም ስለ ዘይከኣል መንግስቲ ቆላሕታ ክገብረሉ ጸዊዖም። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ኣብ ምምሕዳር ከባቢ ፋንኮ ብምትሕብባር ህዝብን ምምሕዳር ዞባን ትህነጽ ዘላ ናይ ማእከላይ ደረጃ ቤት ትምህርቲ ብምብጻሕ መስርሕ ህንጸት ተዓዚቡ። ኣብ ምምሕዳር ከባቢ ደቂ ዓንዱ ንኡስ ዞባ ዒላ በርዕድ ብምትሕብባር መንግስትን ኮምን ዝጸንሐ ጸገም ክፈትሓ ትጽቢት ዝግበረለን ትካላት ጥዕናን ትምህርትን ይህነጻ ኣለዋ። እተን ኣብ ደረጃ ምጽፋፍ በጺሐን ዘለዋ ትካላት 10 ክፍልታት ንኣገልግሎት ሕክምና፣ ሽዱሽተ ክፍልታት ድማ ንኣገልግሎት ካልኣይ ደረጃ ቤት ትምህርቲ ከም ዘጠቓልላ ኣመሓዳሪ እቲ ምምሕዳር ከባቢ ኣቶ ተስፋ ኢየሱስ ቦኽረ ገሊጹ። ሕጽረት ትካላት ጥዕናን ናይ ካልኣይ ደረጃ ቤት ትምህርትን ሽግር ከም ዝጸንሖም ብምጥቃስ፣ ኣብ ማእከላይ ደረጃ ምስ በጽሓ ናይ ዘቋርጻ ዝነበራ ተመሃሮ ቁጽሪ ምስ ምዝዛም ናይዘን ትካላት መሰረታዊ ፍታሕ ክርከቦ ከም ዝኽእል ልዑል እምነት ከም ዘለዎም ሓቢሩ። ኣመሓዳሪት ንኡስ ዞባ ዒላ በርዒድ ወይዘሮ ዓሻ ዓሊ ኖር ብወገና፣ ነበርቲ ደቂ ዓንዱ ብዝወሰድዎ ተበግሶ ድሕሪ ምምጓስ፣ እቲ መደብ ንኽዕወት ምምሕዳር ዞባ ዓንሰባን ክፍሊ ህንጻዊ ልምዓት ዞባን ከምኡውን ካልኦት መሻርኽቲ ኣካላት ሞያዊ ኣበርክቶ ከም ዝገብሩ ኣብሪሃ። እዚ ከምዚ ኢሉ እንከሎ፣ ኣብ ኢራ ላዕላይ መደበር ጥዕና፣ ኣብ ሓሊብ መንተል መዋእለ ህጻናት፣ ኣብ ባልዋ ድማ ቀጽሪ ቤት ትምህርትን ተወሳኺ ክፍልታትን ብኣበርክቶ ህዝቢ ከም እተሰርሐ ወይዘሮ ዓሻ ኣፍሊጣ። ብዘይካዚ፣ ኣብ ሓድሽ ዓዲ ቤተ ፈተነን ናይ ማይ ባስካን ንምስራሕ መደብ ከም ዘሎ፣ ኣብ መደበር ጥዕና ሽዕብ ሰለባ ድማ ህንጻዊ ጽገና ንምግባርን ሽግር ዝስተ ማይ ንምፍታሕን መጽናዕቲ ተወዲኡ፣ እቲ ስራሕ ኣብ ቀረባ እዋን ከም ዝጅመር ኣረዲኣ። ኣወሃሃዲት ኮሚተ ምውጋድ ጎዳእቲ ልምድታት ኣብ ዞባ ደቡባዊ ቀይሕ ባሕሪ ንመሻርኽቲ ኣካላት ፍትሒ፣ ፖሊስ፣ ማሕበራዊ ኣገልግሎታትን ናይ ዕርቂ ሽማግለን ካብ 19 ክሳብ 21 ነሓሰ ኣብ ዓሰብ ስልጠና ወዲባ። ኣብዚ ካብ ጨናፍር ዕዮን ማሕበራዊ ድሕነትን ጥዕናን ሃማደኤን ብዝቖመት ኣወሃሃዲት ኮሚተ ዝተወደበ ስልጠና፣ ኣብ መሰላት ቆልዑን ደቂ ኣንስትዮን፣ ዕላማን ኣገዳስነትን ክቡር መዝገብ፣ ልምዳዊ ክብርታትን ጽልውኡን፣ ጉዳያትን ኣፈታትሖኦምን፣ ጎዳእቲ ልምድታት ብዓይኒ ሕጊ፣ ከምኡውን ኣብ ሳዕቤናት ክሽቦን ካልኦት ጎዳእቲ ልምድታትን ዘተኮረ ሰፊሕ መብርሂ ተዋሂቡ። ዕላማ እቲ ስልጠና ንቕሓት ብምብራኽ፣ ኣብ ምውጋድ ክሽቦን መርዓ ትሕቲ ዕድመን ኣብ ሕብረተሰብ ባህርያዊ ለውጢ ንምምጻእ ብዕቱብ ንምስራሕ እዩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ እታ ኮሚቴ እተካይዶ ጻዕርታት ንኽዕወት ሰልጠንቲ ቀላሲ ተራ ክጻወቱ ጸዊዑ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ህንድን ሩስያን ኣብ ምዕባል ቁጠባ፣ ንግዲ፣ ሕርሻ፣ ባህሊ፣ ስነ ፍልጠትን ቴክኖሎጂን ዘተኮረ ስምምዕ ከቲመን። እዚ ስምምዕ እዚ ፕሬዚደንት ቭላድሚር ፑቲን ትማሊ 24 ነሓሰ ምስ ላዕለዋይ ልኡኽ ህንዲ ኣብ ከተማ ሞስኮ ኣብ ዘካየዶ ርክብ እዩ ተኸቲሙ። ብመሰረት እቲ ስምምዕ፣ ክልቲኤን ሃገራት መጠን ወፍሪ፣ ንግዳዊ ንጥፈታትን ምልውዋጥ ክኢላዊ ዓቕምን ከስፍሓ እየን። እዚ ከምዚ ኢሉ እንከሎ፣ ኣብ ቀዳማይ መንፈቕ 2026 መጠን ንግዲ ምልውዋጥ ሩስያን ህንድን ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ብምንጽጻር ብልዕሊ 8 ሚእታዊት ከም ዝዓበየ ጸብጻባት ሓቢሮም። ፍርያት ባህርያዊ ጋዝ፣ ነዳድን ሕርሻን ኣብቲ ንግዳዊ ገስጋስ ዝለዓለ ተራ ከም ዝነበሮም ተገሊጹ ኣሎ። ክልቲኤን ሃገራት ንመጠን ዘካይድኦ ንግዳዊ ምልውዋጥ ክሳብ 2030 ናብ ልዕሊ 100 ቢልዮን ዶላር ክብ ንምባል መደብ ከም ዘለወን ይግለጽ። ዮርዳኖስ ምስ ህዝባዊት ሪፓብሊክ ቻይና ዝጸንሓ ኩሉ መድያዊ ዝምድና ንምስፋሕ ከም እትሰርሕ ኣፍሊጣ። ካብ 18 ክሳብ 24 ነሓሰ ኣብ ቻይና ምብጻሕ ክፍጽም ዝቐነየ ንጉስ ዮርዳኖስ ዓብደላ ዳግማዊ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ዝርርብ ሃገሩ ነቲ ቻይና ትኽተሎ ዘላ ናይ ምዕባለ መስመር ከም እተድንቖ ኣረዲኡ። ብዘይካዚ ንጉስ ዓብደላ ዮርዳኖስ ምስ ቻይና ኣብ ጽላታት ሕርሻ፣ ቴክኖሎጂን ትምህርትን ንዘለዋ ምትሕብባር ከም እተዕብዮ ኣነጺሩ። እዚ ከምዚ ኢሉ እንከሎ ቻይናን ዮርዳኖስን ኣብ ምውሓስ ዞባዊ ጸጥታ ከም ዝተሓጋገዛ ገሊጸን። ክልቲአን ሃገራት ቅድሚ 49 ዓመታት ዝኸተምኦ ዲፕሎማስያዊ ዝምድና እወታዊ ገስጋስ የመዝግብ ከም ዘሎ እየን ዝሕብራ። ሩስያ ኣብ ምዕባል ጽላት ምክልኻል ዘተኮረ መጽናዕቲ ከም እተካይድ ዝገለጸታ ሳተላይት ከም ዝወንጨፈት ሓቢራ። እዛ ትማሊ 24 ነሓሰ ዝተላእከት ሳተላይት ናብቲ ዝድለ ርሕቀት ብዓወት ከም ዝበጽሐት ሚኒስትሪ ምክልኻል ሩስያ እኳ እንተገለጸ፣ ኣብ ህዋ ንእትጸንሓሉ ግዜ ግና ኣየነጸረን። ሩስያ ነዛ ናይ ሕጂ ደሚርካ ኣብዚ ዓመት እዚ ሰለስተ ወታደራውያን ሳተላይታት ከም ዝወንጨፈት ጸብጻባት የረድኡ። ጸጥታኣ ንምውሓስ ወታደራዊ ዓቕማ ተደንፍዕ ዘላ ሩስያ፣ እዚ ተካይዶ ዘላ ጠፈራዊ ንጥፈታት ኣካል ናቱ ምዃኑ ይጥቀስ። ህዝባዊት ሪፓብሊክ ቻይናን ግብጽን ክሳብ መጀመርታ ዝመጽእ ወርሒ መስከረም ዝቕጽል ሓበራዊ ልምምድ ሓይሊ ኣየር ኣበጊሰን። ዕላማ እዚ ኣብ ግዝኣት ግብጺ ዝካየድ ዘሎ ሓበራዊ ልምምድ ወተሃደራዊ ዝምድነን ንምድንፋዕን ዞባዊ ጸጥታ ንምውሓስን ምዃኑ ገሊጸን። ኣብዚ ልምምድ እዚ ብርክት ዝበላ ዝተፈላለያ ነፈርቲ ኲናት ይሳተፋ ምህላወን ዝጠቐሱ ኣዘዝቲ ሓይሊ ኣየር ክልቲኤን ሃገራት ዓመታዊ ብስሩዕ ክካየድ ምዃኑ ሓቢሮም። ህዝባዊት ሪፓብሊክ ቻይናን ግብጽን ነቲ ልምምድ ኣብ ወርሒ ሚያዝያ ናይ ዝሓለፈ ዓመት ኣካይደንኦ ምንባረን እውን ጸብጻባት የረድኡ። ኤውሮጳዊ ሕብረት ንዩክሬን ልዕሊ 7 ቢልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ኣጽዲቑ። እዚ ገዚፍ ሓገዝ ኣብ ምዕዳግ ስርዓተ መከላኸሊ ሚሳይል፣ ስርዓተ ራዳርን ካልእ ተተኮስትን ከም ዝውዕል ኮሚሽን ኤውሮጳዊ ሕብረት ኣፍሊጡ። እዚ ከምዚ ኢሉ እንከሎ፣ ብሪጣንያ ንዩክሬን ነዊሕ ርሕቀት ክውንጨፍ ዝኽእል ሚሳይል ንምምዕባል ዘኽእል ሓበሬታን ቴክኖሎጂን ክትምጥወላ ምዃና ገሊጻ። ቀዳማይ ሚኒስተር ብሪጣንያ ኣንዲ በርንሃም ትማሊ 24 ነሓሰ ምስ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ዘካየዶ ርክብ እዩ፣ ሃገሩ ነቲ 250 ኪሎ ሜተር ዝውንጨፍ ዘመናዊ ሚሳይል ንምስራሕ ከም እትተሓጋገዝ ኣፍሊጡ። ኣብ ጎድኒ ዩክሬን ከም ዘላ እትገልጽ ብሪጣንያ፣ እትልእኸላ መጠን ወታደራዊ ደገፍ ከም እተዕብዮ ክትሕብር ጸኒሓ እያ። ብሪጣንያ ኣብቲ ኲናት ብቐጥታ ትሳተፍ ከም ዘላ ዝኸስስ መንግስቲ ሩስያ ኸኣ ከቢድ ዋጋ ክትከፍል ምዃና ኣጠንቂቑ ኣሎ። ሃገራት ኤውሮጳ ብዘይካቲ ንዩክሬን ዝገብርኦ ዘለዋ ወታደራዊ ደገፍ፣ ንሩስያ ንምድኻም ኣብ ልዕሊኣ ተደጋጋሚ እገዳታት ከጽድቓ ጸኒሐን ኣለዋ። ኢራን ልዕሊ 21 ቢልዮን ኪዩቢክ ሜተር ዕቑር ባህርያዊ ጋዝ ዘለዎ ሓድሽ ቦታ ከም ዝዳሰሰት ገሊጻ። እዚ ሓድሽ ርኽበት ትሕዝቶ ባህርያዊ ጋዝ ብምስሳን ቁጠባ ሃገሩ ንምድንፋዕ እወታዊ ተራ ከም ዝህልዎ መንግስቲ ኢራን ኣሚቱ ኣሎ። 34 ትሪልዮን ኪዩቢክ ሜተር ዕቑር ባህርያዊ ጋዝ ዘለዋ ኢራን፣ በቲ ሃብቲ ንሩስያ ተኸቲላ ኣብ ካልኣይ ደረጃ ተሰሪዓ ትርከብ። ኢራን ብትሕዝቶ ነዳዲ እውን ንቬኔዙዌላን ስዑዲ ዓረብን ተኸቲላ ኣብ ሳልሳይ ተርታ ከም እትስራዕ ጸብጻባት የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መውልድ ኣነቢ ናይ ዓመት 1448 ሂጅርያ ሎሚ ብልዑል ማዕረግ ተኸቢሩ። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባታት ተሰነይን ሃይኮታን ብተሳትፎ ኮም ዝትግበሩ ዘለዉ መደባት ልምዓት ተዓዚቡ። ኣብ ምምሕዳር ከባቢ ደቂ ዓንዱ ንኡስ ዞባ ዒላ በርዒድ ትካላት ትምህርትን ጥዕናን ይህነጻ ኣለዋ። ህንድን ሩስያን ኣብ ምምዕባል ቁጠባ፣ ንግዲ፣ ሕርሻ፣ ባህሊ፣ ስነ ፍልጠትን ቴክኖሎጂን ዘተኮረ ስምምዕ ከቲመን። ዮርዳኖስ ምስ ቻይና ዝጸንሓ ኩሉ መዳያዊ ዝምድና ንምስፋሕ ከም እትሰርሕ ኣፍሊጣ። ሩስያ ኣብ ምምዕባል ጽላት ምክልኻል ዘተኮረ መጽናዕቲ ከም እተካይድ ዝገለጸታ ሳተላይት ከም ዝወንጨፈት ሓቢራ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።